አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላነሰ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዘጽንሐናን ዝዓቀበናን ክብርን ምስጋናን ኣምልኮን ውዳሴን ንዘለዓለም ንዕ ይኹኖ። ከምውን ነታረሬት ህሊና ቅድስተ ቅዱሳን ንጽህተ ንጹሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምህረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምውን ኩሎም ቅዱሳና እግዚአብሔር አምላኽ ብዝሃቦም ቃል ኪዳን ብዝሃቦም ክብሪ ከከም ማዓርጎም ክብርን ምስጋናን ንሕኦም ይኹን አሜን። ጉንበት ሓደ ባሕቲ ሓጎስ ባሕቲ ረህዋ ባሕቲ ፈውስን ምሕረትን ይግበረልና። እንኳዕ ናብ ናይ እመቤትና ቅድስት ድንግል ማርያም ኣዴና ዓመታዊ ናይ ልደት በዓል ብሰላም ኣብጽሕና። ጸሎታን ኣማላድነታን ፍቕሪ ጣዕማ ኣማላድነታ ናይ ኩልና ናይ መብራን ኣዴና ምስ ኩላትና ይኹን አሜን። ጉንበት ሓደ ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽረ ናይ ጻድቕ ንዓለም ይዝነብር። ካብ ኩሉ ክፍእ ዘበለ ትክድሕኑ ንቅዱሳን ተማሕፀኑ አሜን። ልደታ ሓደ ጉንበት ሓደ ልደታ ለማርያም ድንግል ኢያቄም ወሐና ወለዱ ለነ ሰማዮምኒ አስረቀት ለነ ፀሐየ። ኢያቄምን ሐናን ሰማይ ወለዱልና ሰማዮም ከዓ ፀሐይ አውፅአትልና ወይ ከዓ ሰማይ ወለደትልና ፀሐይ አውፅአትልና። ናይ ዓለምና ወለዲ ነቢያትን ሐዋርያትን ጻድቃን ሰማዕታትን ወሊዶም ከቢሮም ተመስጊኖም እዮም። ኢያቄምን ሐናን ግን ፍጥረት ኩሉ ብሓድነት እትእክበሉ ብእግራ ዝረገጸቶ ትቢያ እኳ ክኾኑ ዘይክእሉ ናይ ሰማይን ናይ ምድሪ ንግስቲ ናይ እግዚአብሔር አዶ እመቤትና ማርያም ወለዱልና። ኢያቄምን ሐናን ከዓ ንእግዚአብሔር ናይ ስጋዊ አቦታቱ አያታቱ አባሕጎ ተባሃሉ። ስጋ ብዝኣርጉ መካናት ስለ ዝነበሩ ሓዚኖም ይጽልዩ ነበሩ። ንጽህናኦምን ሕያውነቶምን ተመስኪሩሎም ግን ንድንግል ማርያም ተረኸቡ ወለዱ። እመቤትና ድሕሪ ናይ ኣዳም ስሕተት ብዘይጥንቲ ኣብሶ ዝተወልደት ናይ መጀመርታ ሰብ ድንግል ማርያም እያ። እግዚአብሔር ጎይታ ሰራዊት ገለ ሒደት ትርፊ እንተዘይሓድገልናስ ከም ሰዶም ምኾና ንጎሞራ ምመሰልና ነርና ዝበለ ከም ኢሳያስ ምዕራፍ 1:9 አንቲ መርዓተይ ካብ ሊባኖስ ምሳይ ንዒ ዝበለካ መሃሊ ምዕራፍ 4:8 ካብ ነገደ ይሁዳ ዝውለድ ቅዱስ ኢያቄም ዝበሃል ሕያዋይ ሰብ ንካብ ነገደ ሌዊ ኣሮን ዝተወልደት ሃና እትበሃል ሕያዋይ ሰበይቲ ተመርዓወ። ብሕጊ ጸኒዖም ብስርዓት ተሓልዮም ይነብሩ ነበሩ። ነገር ግን በአብ ዘመኖም ዝነበሩ ሰባት ቆልዓ የብሎምን ብምባል ይንዓቁ ነበሩ። ኦሪታውያን ቆልዓ ዘይብሉ ሓጡኣ በረከት ካብ ጸጋ እግዚአብሔር ዝረሓቀ እዩ ኢሎም ይኣምኑ ስለ ዝነበሩ ኢያቄምን ሐናን ከዓ ቆልዓ ክህቦም ምእንቲ ክሓዝኑ ክጽልዩን ዘመኖም ሓለፈ ኣረጉ ድማ። ንሶም ግን ዘምልኽዎ ናይ አብርሃምን ሳራን አምላኽ ይሞ ተስፋ ኣይቆረጹን። ንዝለመንዎ ዘይከልእ ጎይታ ግን ኣብ እርጋኖም ድንቂ ነገር ገበረሎም። ሓደ መዓልቲ ረጋቢት ምስ ጨቓዊተን ክጻወታ ዝተመልከተት ቅድስቲ ሐና ፈጺማ በኸየት። እንስሳታትን አራዊትን እጽዋትን ከይተረፈ ብተፈጥሮኦም ከፍርዩ እትገብር አምላኽ እንታይ ደኣ ንዓና እምኒ ጌርካ ዶ ፈጢርካኒ ኢኻ ኢላ ሓዘነት። እዚ ዝተመልከተ ቅዱስ ኢያቄም ናብ ጎቦ ተራራ ከይዱ ሱባኤ ሓዘ።
ن4 መዓልቲ ከዓ ክጽልን ክምህለልን ጸንሐ። ብመበል 40 መዓልቲ ግን ክልቲኦም ሕልሚ ሓለሙ። ንሱ ጻዕዳ ርግቢት ሰማያት ሰንጢቓ ወሪዳ ብናይ ሃና የማናይ እዝና ኣትያ ኣብ ማህፀና ክትበጽሕ ረአየ። ንሳ ከዓ ኣዴና ሃና ከዓ ናይ ኢያቄም በትሪ ዓንቢቡ ኣፍርዩ ምቁር ፍረኡ ሰብ ኩሉ እንዳተመገቦ ረአየት። ቅዱስ ኢያቄም ካብ ሱባኤ ምስ ተመልሰ ዝረአይዎ ኣዕሊሎም ፍቓድ እግዚአብሔር ይኹን በሉ። ን7 መዓልቲ ከዓ ብሓንሳብ ኮይኖም ንእግዚአብሔር ክልምኑ ቀነዩ። ብሸውዓተ መዓልቲ ማለት ነሓሴ 7 መልአኸ ብስራት ቅዱስ ገብርኤል ንክንፉ እንዳጋጨወ ናብኦም ወረደ። ዓለም ዝድሕነላ ናይ ፍጥረት ኩሉ መመክሒት ዝኾነት ቆልዓ ክትወልዱ ኢኹም ኢልዎም ድማ ተሰወሮ። ንሶም ከዓ ደስ ኢልዎም ንእግዚአብሔር ኣመስገኑ። ከም ስርዓቱ ከዓ ብሓንሳብ ሓዲሮም ኣደ ብርሃን ተጸንሰት። ኦ ድንግል ኣኮ በፍትወት ደነስ ዘተጸነስኪ፣ ኦ ድንግል ሓጢኣት ብዘለዎ ብስጋዊ ፍትወት ዝተጸነስኪ ኣይኮንክን ከም ዝበለ ሊቅ ቅዳሴ ማርያም። ለጽንሰትቺ በከርስ እንበለ ኣበሳ ወርኩስ ወለልደትቺ እመህፀን ቅዱስ። ድንግል ሆይ ዝተጸንስኪ ብዘይ በደል ብዘይ ጥፍኣት እዩ፣ ዝተወለድ ኩሉ ድማ ማህፀን እውን ቅዱስ እዩ። መጽሓፈ ሰዓታት ኢሳያስ ምዕራፍ 1 ፍቕዲ 9። እመቤትና ነሓሰ 7 ተጸኒሳ ጉንበት 1 ተወለት። ናይ እመቤትና ናይ ዘርኢ ሓረጋ ድማ ኣዳም፣ ኖህ፣ አብርሃም፣ ይስሐቅ፣ ያዕቆብ፣ በድአ፣ ሌዊ፣ ቀንዓት፣ እምበረም፣ አሮን፣ ቴክታና ጴጥሪቃ፣ ሄሜን፣ ደርዴን፣ ቶና፣ ሲካር፣ ሄርሜላና ማጣት፣ ሃና። ብወገን አቦአ ድማ ይሁዳ፣ ፋሬስ፣ ሰሎሞን፣ ቦኤዝ፣ እሴይ፣ ዳዊት፣ ሰሎሞን፣ ሕዝቅያስ፣ ዘሩባቤል፣ አልዓዛር፣ ቅስራ፣ ኢያቄም እዮም። ንጸልመተ ዓለም ናይ ብርሃን መቕረዝ ኮይና ምእንቲ ክትጠቅም ብካልእ ከዓ ትንቢትን ምሳሌኡን ምእንቲ ክፍጸም እመቤትና ቅድስት ድንግል ማርያም በዚ መዓልቲ ኣብ ሊባኖስ ጎቦ እምባ ቅድሚ 222 ዓመታት ተወልደት። ናይ እመቤትና ድንግል ማርያም ጣዕማ ፍቕራ ጸጋን በረኸታን ምስ ኩላትና ይሕደር አሜን። ጉንበት 1 ዝኽበሩ ዓመታዊ ናይ ቅዱሳን በዓላት እመቤትና ቅድስት ድንግል ማርያም ልደታ፣ ቅዱሳን ኢያቄምን ሃናን ወለዳ፣ ቴክታና ጴጥሪቃ፣ ኣባ ሕርያቆስ ዝሃገረ ብሒንሳ ናይ እመቤትና ቅዳሴ ማርያም ዝደረሰሉ ወርሓዊ በዓላት ቅዱስ ራጉኤል ሊቀ መላእክት፣ ቅዱስ በርተሌሜዎስ ሐዋርያ፣ ቅዱስ ሚልኪ ትሩፈ ምግባር አሜን። እግዚአብሔር ንኸተማኡ ኣብቲ ቅዱስ እምባ ሰረታ። እግዚአብሔር ካብ ኩሉ ምድሪ እስራኤልን ኢየሩሳሌም የፍቅራ። ኣንቲ ከተማ ኣምላኽ እቲ እግዚአብሔር ብዛዕባኺ ዝበሎ ዘደንቕ ነገር ስምዒ። ሰባት ኣዴና ጽዮን ኢሎም ክጽውዕዋ እዮም። ኣብ ውሽጣ እውን ሰብ ተወልደ፣ እቲ ልዑል እውን ባዕሉ ከጽንዓ እዩ አሜን። መዝሙረ ዳዊት መዝሙር 87 ካብ ፍቕዲ 1 ክሳብ ፍቕዲ 6 አሜን። በረኸትን ጣዕምን ፍቕርን ኣማላድነትን ናይ ወላዲት ኣምላኽ ምስ ኩላትና ይኹን። ባሕቲ ሓጎስ ደስታን ፍቕርን ድማ ይግበረልና አሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ዝኽሪ ናይ ጻድቕ ንዓለም እዩ ዝነብር አሜን። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትጓል መላእክት ይተኣርመለይ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።